سلام سمي فرتنا قرماي بحال لو ما أنتي بمسرة جلوبال منقسقاس زلو ወይ ከዓ ናይ ደቂ ኣንስትዮ ኣመልኪቱ ዝግበር ኣንጻር ጾታዊ ሰረት ዘለዎ ዓመት ካብ 25 ሕዳር ክሳብ 10 ታሕሳስ ዝካየድ ዓለማዊ ምንቅስቃስ ኣሎ እዚ ምንቅስቃስ እዚ ብሙሉኡ ጾታዊ ሰረት ዝገበረ ወይ ከዓ ስፔሲፊካሊ ንጓል ኣንስተይቲ ክጋጥማ ዝኽእል ወይ ከዓ ዘጋጥማ ወይ ከዓ ክጋጥማውን ፀንሐን ዓመጻት ዝዛረብ ኮይኑ emotional abuse አሎ physical abuse አሎ cultural pressure አለና ማሕበረሰባዊ ጻዕጥን ካልእን ብዙሕ ፈተና ደቂ ኣንስትዮ ኣለዎን ኣብዚ እዋን እዚ ከዓ እተን ኣፍ ዘይኮና ኣፍኩም ኮነን እተን ስቕታት ዘለዎን ስቕተን ሰቢረን መንፈሰን ኣህዲአን ብዛዕባ እዚ ክዛረባሉ ዝኽእላ survivors ንፉዓት ጀጋኑ ካልእን ዝሕወስኦም ምንቅስቃስ እዩ ማለት እዩ ንሕና ከም ኤርትራን ኮሚኒቲ ከዓ እዋና ዝበሃላ ማሕበር ኣብ ኖርዝ ኣሜሪካ ዘለዋ ነዚ ፕሮግራም ዝኣመልክተን ዓብይ መደብ ኣዳሊና ኣለዋ ኩልና ክንሳተፍ ከዓ በዚ ጋጣሚ ዝክዕድመክ ንደሊ Eritrean Women's Association of North America ማሕበር ደቂ ኣንስትዮ ኤርትራውያን ኣብ ሰሜን ኣሜሪካ جمعية المرأة الإريترية في أمريكا الشمالية موجاد أنصار دكانسيو زقنع عمز أب نفس وكف عمد كاب حدار إسران حمشتن كساب تحساس عسرت تذكروا زقني قلوباوي وفرائي إذن عسر شجشتها معلتات من التطاف تطاوي سرزلو عمز بكل ملكعته نمقوام نيملع علم دمسي يحبر كم نيرتان دك أنسيوم حبر وانا كرعتنا تسمعنا أبزاه قرام قصاص زي نساتف طايزي كونون لمن أسعات ببحادي دمسن كسمعا نتبابع تعد حملة القضاء على العنف ضد المرأة مبادرة دولية تنظم سنويا خلال الفترة من 25 من نوفمبر إلى 10 من ديسمبر وتهدف إلى توحيد الجهود والأصوات من مختلف دول العالم لمناهضة جميع أشكال العنف القائم على النوع الاجتماعي والقضاء عليه وانطلاقا من مسؤوليتنا الإنسانية وانتماؤنا الوطني نفخر بصفتنا إريتريين بمشاركة إيوانا جمعية المرأة الإريترية في شمال أمريكا في هذه الحركة العالمية التي تجسد التزام المجتمع الدولي بنشر العدالة والمساواة وتمكين المرأة في كل مكان. The elimination of violence against women is a global campaign observed annually from November 25th to December 10th. This 16-day period of activism unites voices across the world to confront and end gender-based violence in all its forms. As Eritreans, Iwana proudly participates in this international movement. بزعبا وصع دቂ ኣንስትዮ ምዝራብ ማለት ብዛዕባ ሕብረተሰብ ሓፈሽኡ ምዝራብ ማለት እዩ ምክንያቱ ዝተወፅዐት ደቂ ኣንስትዮ ዝተወፅዑ ቆልዑት ዝተወፅዐ ናብራ ዝተወፅዐ ኣነባብራን ስለትነብር ካብኣ ከዓ ጥዕንኡ ዝሓለወ ሕብረተሰብ ክወፅእ ከዓ ኣሸጋሪ እዩ ብመጠን ከዓ ኢምፓወርድ ድኾነት ዝዓበየት ዝሓወይታ ደኸዓ ዝሓወይ ሕብረተሰብ ስለትፈጥር ንኩላህና ዝምልከተና ርእስቲ እዩ ብዛዕባ ወፅዓ ደቂ ኣንስትዮ ምዝራብ ማለት ብዛዕባ ሂዩማኒቲ ምዝራብ ማለት እዩ ብዛዕባ ሓፈሻ ወዲ ኣዳም ወደቂ ኣዳም ፍጡራት እግዚኣብሔር ምዝራብ ማለት እዩ ምክንያቱ ከም ዝብሎ ዘለኹ እታ ጓል ኣንስተይቲ ትበሃል ዘላ ንዓኻ ሓፍትኻ ጓልካ ኣዴኻ ወይ መሓዛኻ ስለዚ ሳብ ዝሓወዮ ተመልክዕ ከዓ ትሕወይታ እውን ኣብ ኩሉ ክፋላት መንባብሮ ስለዝንፀባረቕ ኣገዳስነቱ ዓብዩ ስለዝኾነ ዋና ማሕበር ንዕለት 6 ታሕሳስ ብዛብዛ ስክሪን ትሪእዋ ዘለኹም መዓልትን ሰዓትን ተዳልዩ ዘሎ ፕሮግራም ክትሳተፉ ብኽብሪ ይዕድመኩም ይቕኒለይ